ኣብ ዓመት ቅዱስ ዮሴፍ ዝግበር ጸሎት ቅዱስ ኣቦና ርእሰ ሊቃነ ጳጳሳት ካብ ዝሓለፈ 8 ታሕሳስ ክሳብ ዝመጽእ 8 ታሕሳስ 2021 ዓመተ ምሕረት ፈረንጂ ዓመት ቅዱስ ዮሴፍ ክኸውን ብዝኣወጅዎ መሰረት ካቶሊካዊ ርእሰ ኤጳርቅን ኣስመራ እውን ነቲ ቅዱስ ኣቦና ዝለኣኾ መልእኽቲ ተርጉሞም ብምቕራብ ብኸመይ ከም ንገብሮ ኣቐዲሞም ኣውጆም ነይሮም። ሕጂ ከዓ ኣብዛ ዓመት እዚኣ ኣብ ኩሉ ኣብ ሃገርና ዘለና ንኹን ኣብ መላእ ዓለም ዘለና ናብ ቅዱስ ዮሴፍ እነቕርቦ ጸሎትን ምሳኡ ዝርከብ ናይ ስርየት ሓጢኣትን እትገልጽ መልእኽቲ ልኢኹምልና ኣለዉ። እታ ጸሎት ከምዚ ትብል፣ ጸሎት ንዓመት ቅዱስ ዮሴፍ። ኦ ልዑል እግዚኣብሔር ኣቦ፣ ብመልኮታዊ ፍቕርኻን ጥበብካን ንዓለም ክተድሕን ነቲ ሓደ ወድኻ መታሒና ጐይታ ናይ የሱስ ክርስቶስ ስደትካልና ንስኻ ኢኻ። ኣብዚ ናይ ድሕነት መደብካ ኸዓ ንቅዱስ ዮሴፍ ወዲ ዳዊት ሕጹኢታ ኣደ ወድኻ ክትከውን ዝሓረኸያ ንጽሕቲ ድንግል ማርያም ክኸውን ካብ ኩሎም ደቂ ተባዕትዮ መረጽካዮ። እዚ ድማ እቲ ፍጹም ኣምላኽ ዝኾነ ወድኻ ከም ፍጹም ሰብ መጠን ሕጋዊ ወለዶን ስምን ዘልብሶ ሓላውን ሓላይን ኣቦ ኸህልዎ ስለ ዝደለኻ እዩ። እምበኣር በዚ ናኡ ዝተመደበልና ቅዱስ ዓመት ብኣማለድነቱ ንዅለን ስድራ ቤታትና ባርኸልና። ነተን ብዝተፈላለየ ምኽንያት ተበታቲነን ዘለዋ ድማ ኣኻኽበልና፣ ንዝሓዘና ኣጸናንዓልና እናበልና ንልምነካ ኣለና። ወፍቑር እግዚኣብሔር ወልድ መድሓኒና ጐይታ ናይ የሱስ ክርስቶስ ንማርያም ኣዴኻን ንዮሴፍ ቦኻን ኸናተኣዘዝካ ኣብ ቅድሚ ኣምላኽን ሰብን ብጥበብን ብቑመትን ብጸጋን ኣብ ናዝሬት ዝዓበኻ ብኣማላድነት እቲ ፍቑር ኣቦኻ ቅዱስ ዮሴፍ ጻድቕ ንዅሎም ኣቦታትን ኣዴታትን ብፍላይ ነቶም ኣብ ጸገም ዝርከቡ ባርኸልና። ከምቲ ኣብ ወንጌልካ መንግስቲ ኣምላኽ ንኸምዚኣቶም ዝበሉ እያ እሞ ሕፃናት ናባይ ይምፁ ሕደጉ ኣይትኸልክልዎም ዝበልካ፣ ሎሚ ኸዓ ብኣማለድነት እቲ ምድራዊ ኣቦኻን ሓላዊኻን ዝነበረ ቅዱስ ዮሴፍ ነቶም ፍቕሪ ኣቦን ፍቕሪ ኣደን ዝሰኣኑን ኣብ ስደትን ጥሜትን ዝርከቡ ሕፃናት ኣጸናንዕ፣ ንመንእሰያትና ሓሉ፣ ነባጽሕና ብቕንዕቲ መንገዲ ከም ዝመላለሱ ግበር፣ ንዝተበታትኑ ኣክብ፣ ንዝተጨንቑ ኣድሕኖም፣ ንዅሎም ሰራሕተኛታት ዓለምካ ባርኮም። ኦፍዋስ ሕሙማን ኢየሱስ ነዚ ወሪድና ዘሎ ለበዳ ሕማም ብስም ቅዱስ ዮሴፍ ቀንጥጠልና፣ ጥዕና ነፍስን ስጋን ሃበልና፣ ንዝሞቱ መሓረልና፣ ንዘለዉ ኸዓ ካብ ዝኾነ ሓደጋ ሓልወልና። ኦ ጥዑም እግዚኣብሔር መንፈስ ቅዱስ ንቅዱስ ዮሴፍ ደጋጊምካ ፍቓድ እግዚኣብሔር ብሕልሚ ዝገለጽካሉ መንፈስ ጥበብን ፍቕርን ብኣማለድነቱ ኣብ ዕለታዊ ህይወትና ብጥበብን ምስትውዓልን ትብዓትን ክንመላለስ ሓግዘና። እቲ በዓል ውሑድ ቃላት ዝኾነ ቅዱስ ዮሴፍ ከምታ ሕጽኢቱ ማርያም ንዅሉ ኣብ ልቡኣ ዋህሊሉ ንቓል ኣምላኽ ዘስተንተነን ብግብሪ ዝተኣዘዘን ንሕና እውን ኣብ ዕለታዊ ህይወትና ብጥበብ ክንነብር ጸጋ ክዓድለና። ብኣማለድነት ቅዱስ ዮሴፍ ሓላዊ መላእ ቤተ ክርስቲያን መንፈስ ዛሕልን ምጥርጣርን ፍልልይን ኣርሕቐልና። ኵልና ኸዓ እሙና ሰማዕቲ ቓል እግዚኣብሔርን ፈጸምቱን ፈተውቲ ጸሎትን ኣምልኾን ክንከውን እዝንናን ኣእምሮናን ልብናን ክፈተልና። ኦ ኪዳንኪ ዘይውዳእ ኣዴና ኪዳነ ምሕረት፣ ዮሴፍ ሕጹይኪ እሙን በዓል ኪዳንን ተፈታዊ ኣቦን ከም ዝነበረ ንሕና ኸዓ ኣሱሩ ተኸቲልና ብትእዛዛት እግዚኣብሔር ክንምራሕ ካባናን ዝኸፍኦም ኣሕዋትን ኣሓትናን ደቅናን ክንሕግዝ ኣብ ዝተዋሃበና ናይ ስራሕ ሓላፍነትካ ጻሕራማትን ትጉሃትን ክንከውን ካብ ፍቑር ወድኺ ጸጋ ኣማልድልና። ኣብዚ ንፍቑር ሕጹይኪ ዝተወፈየ ዓመት ኢዮቤል ነዚ ሕማምን ብዙሕ ካልእ ሽግራትን ኣንጸላሊዎ ዘሎ ህዝብኺ ናብ ምሉእ ጥዕናን ሰላምን ቅሳነትን ራህዋን ጽጋብን ክልውጠልና ምስ ዮሴፍ ጻድቕ ኮንኪ ንፍቑር ወዲ ክለምንልና። ኣቡነ መንግስቲ ኣብ ተስማርያም ሊቀ ጳጳሳት ዘበኣስመራ ለቡ ምሉእ ስርየት ሓጢኣት ንምርካብ ከም ሓሳብ ርእሰ ሊቃነ ጳጳሳት ኣቦና ኣብ ሰማይ ትነብር ሰላም ንዓኽኦ ማርያም ስብሃት ንኣብን ምድጋም ከምኡን ምስጢረ ንስሓን ቅዱስ ቁርባንን ምቕባል ሓደ ናይ ፍቕርን ምሕረትን ስራሕ ምፍጻም የድሊ እንክብሉ ጸሎት ቅዱስ ዮሴፍ ልኢኾምልና ኣለዉ እሞ ኵልና ነዛ ጸሎት እዚኣ ክንደግማ ከምቲ ኣመልኪቶምልና ዘለዉ ኸዓ ምሉእ ስርየት ሓጢኣት ክንከይድ ኣብ ኩስምታት ቅዱስ ዮሴፍ ዘሎ ምናታ እንተኸድና ኣብቲ ኣብ ተሰበኽኡ ተወሲኑ ዘሎ ናይ ስርየተ ሓጢኣት ኣብያተ ክርስቲያናትን መካነ ንግድታትን ብምኻድ እውን መኽሰብ ክንረክብ ንኽእል እንተስ ንዓና እንተስ ንዝሞቱ ኣሕዋትና።